ሰላም زغبركم ተኸታተልትና ከመይ ትዕሉ እምበር ከስናይ ሰዓት ዜናታት ዘመፀኩም ኣለኹ መጀመርታ ግን ኣርእስተ ዜና ፕሬዚደንት ኢሳያስ አፈወርቂ ምኽንያት መበል 75 ሃገራዊ መዓልቲ ንፕሬዚደንት ሺ ጂንፒንግ ንህዝብን መንግስትን ቻይና እንቋዕ ሓጎሰካ ዝብል ምዉቕ መልእኽቲ ኣመሓላሊፎም መደር ዑስማን ሳላሕ መበል 79 ኣኼባ ሓፈሻዊ ባይቶ ሕብረት ሃገራት መግለፂ ናይ ምዝዛም ቀዳማይ ገጽ ምሕያሻት ጸዓት ኣብ ኤርትራ እስራኤል ኣብ ልዕሊ ህዝቦላ ምድራዊ መጥቃዕቲ ጀሚራን ካልኦትን ዝብሉ ዜናታት ሒዝና መፂናኩም ኣለና ሰናይ ምክትታል ፕሬዚደንት ኢሳያስ አፈወርቂ ብምኽንያት መበል 75 ሃገራዊ መዓልቲ ንፕሬዚደንት ሺ ጂንፒንግ ህዝብን መንግስትን ቻይና እንቋዕ ሓጎሰካ ዝብል ምዉቕ መልእኽቲ ኣመሓላሊፎም ፕሬዚደንት ኢሳያስ ኣብ መልእኽቱ ኤርትራ ብዝሓለፉ 10 ዓመታት ቻይና ዘካየደቶ ዘመናውን ኩሉ መዳያውን ምዕባለ ንብዙሓት ሃገራት ግሎባል ደቡብ ምንጪ ምትባዕ ኮይኑ ዝቕፅል ዘሎ ብምዃኑ ኣድናቖት ንፕሬዚደንት ሺ ጂንፒንግ ገሊጹሎም ፕሬዚደንት ኢሳያስ አፈወርቂ ብተወሳኺ ነቲ ባህላዊ ክልታዊ ምትእስሳር ኣብ ዝቕፅል እዋን ንሓድሕዳዊ ቁጠባውን ቴክኖሎጂያውን ምትሕብባርን ዕብየትን ኣብ ምድልዳል ዘለዎ ጽኑዕ እምነት ገሊጾም መግለጺ ብዛዕባ ምዝዛም ቀዳማይ ገጽ ምሕያሻት ጸዓት ኣብ ዝሓለፈ ቅዳመቲ ዝወፀ ጸብታ ፕሮጀክት ቀረብ ኤሌክትሪክ ኣብ መላእ ሃገር ውሕስን ርጉእን ምግባር ዝተበገሰ ፕሮጀክት ምዃኑ ኣመልኪቱ ነይሩ መሰረት እትሕጂ ዝተዘርግሐ ሓበሬታ እዚ ቀዳማይ ገጽ ዝተባህለ ዕማም ምትካልን ምንቅስቓስን እተንካብ ሚያዝያ ክሳብ ሓምለ ናብቲ ሃገር ዝኣተዋ 3 ጀነሬተራት ኮይኑ እተን ጀነሬተራት ካብ ሰንበት 29 መስከረም ኣትሒዘን ስራሕን ጀሚረን ኣለዋ ተባሂሉሎም ኤምባሲ ቻይና ኣብ ኤርትራ ብሶኒ ኣብ ዝሃቦ ሓበሬታ ብሰንበት 29 መስከረም እታ ኣብ በለዛ ዝርከብ ብቻይናዊ ትካል ዝተሃንጸ ሓድሽ መደበር ጸዓት ፈተነ ከም ዝተኻየደሉ ገሊጹሎም መንግስቲ ኤርትራን መደረጃ መነባብሮ ህዝቢ ንምሕያሽን ቀረብ ኤሌክትሪክ ንምርጋን ንዘመዝገቡ ዓወታትን ዮሃና ክብል እቲ ኤምባሲ ኣብ ኤክስፖ ዝኸፍአ ዝበሃል ምቁራጽ ኤሌክትሪክ ዝተራእየሉ ምዃኑ ዝዝከር ኮይኑ ኣብቲ ዓመት ኣብ መወዳእታ ሰሙን መስከረም ክሳብ ካልኣይ ሰሙን ናይ ጥቅምቲ ዳርጋ መላእ ኣብ ሃገር ክበሃል ብዝካል ኣገልግሎት ኤሌክትሪክ ከም ዘይነበረ ካብ መጀመርታ ሕዳር ክሳብ 24 ሕዳር እውን ኤሌክትሪክ ጠቕሊሉ ከም ዝጠፍአ ተገሊጹ ምንባሩ ኣይርስዕን እዘን በለዛ ኣብ ዝተባህለ ነዊሕ ዕድመ ዘለዎ መደበር ሓይሊ ኤሌክትሪክ ዝተተኽላ ጀነሬተራት ብድምር 22 ሜጋዋት ጸዓት ዘመንጭዋ ኮይነን እዚ መጠን ጸዓት ኣብቲ ሃገራዊ ጥሙር ስራሓት ተጸምቢሩ ክብል ንኣካያዲ ስራሕ ፕሮጀክት ምሕያሽ መደባት ኤሌክትሪክ ሲቲ ኢንጂነር ኣብርሃም ዝጠቐሰ ኣገልግሎት ዜና ኤርትራ ኣብ ኤርትራ መስመር ኤሌክትሪክ ኣብ ሰፊሕ ከባቢታትን ርሑቕ ገጠራትን ዝተዘርግሐ እኳ እንተኾነ እኹል ቀረብ ከም ዘይጸንሐን ኣብ ገሊኡ ድማ ንውስን ሰዓታት ዝበርህ ኮይኑ እቲ ፕሮጀክት ነዚ ንምፍታሕን ናይ 24 ሰዓታት ውሑስ ኤሌክትሪክ ንምርጋጽን ምዃኑ የመልክት ኤርትራ ድሕሪ ናጽነታ ኣብ 1991 ኣትሒዛ ካብቲ ቅልጡፍ ለውጢ ዝገበረትሉ ጽላት ጸዓት ኮይኑ ኣብ ከባቢ ምጽዋዕ ገማግም ባሕሪ ሕርጊጎ ዝተተኽለ መደበር ኤሌክትሪክ ዘመንጭዎ ዝነበረ ጸዓት ኣብቲ ሃገር ርኡይ ለውጢ ኣምጽኡ ምንባሩ ይፍለጥ መደበር ኤሌክትሪክ ሕርጊጎ ኣብቲ ኣብ መንጎ ኤርትራን ኢትዮጵያን ዝተኻየደ ደባዊ ኩናት 98 ክሳብ 2000 ብነፈርቲ ኢትዮጵያ ዝወረዶ መጥቃዕቲ ገለ ክፋሉ ካብ ኣገልግሎት ወጻኢ ኮይኑ ነይሩ እዩ እስራኤል ኣብ ልዕሊ ህዝቦላ ምድራዊ መጥቃዕቲ ጀሚራ እስራኤል ነቲ ኣብ ልዕሊ ህዝቦላ ውሱን ከባቢያውን ዕላማ ዝገበረን ናይ መሬት ወራር ብምባል ዝገለጸቶ መጥቃዕቲ ድሕሪ ምጅማራ ወታደራታ ናብ ሊባኖስ ከም ዝኣተው ኣረጋጊጻ እቲ መጥቃዕቲ ኣብ ውሽጢ ደቡብ ሊባኖስ ዘለዎ ዕላማታት ንህዝቢ እስራኤል ቀጥታዊ ስጋኣት እዮም ክብል ሰራዊት ምክልኻል እቲ ሃገር ዝገለጾም ብኢራን ዝድገፉ ሓይልታት ህዝቦላን ማሓውራቱን ዘነጻጸረ ምዃኑ ተፈሊጡሎም ወሲኹ ኣብ ልዕሊ ቤይሩት ዝፍጸም መጥቃዕትታት ነፈርቲ ከም ዝቐጸለ ሓቢሩ ቅድም ኢሉ ሰራዊት እስራኤል ነበርቲ ካብ ከባቢታት ደቡብ ቤይሩት ክወጹ ኣተሓሳሲቡ ነይሩ ወሃብ ቃል ዓረብ ሰራዊት እስራኤል ብማሕበራዊ ሚድያ ኣብ ዘርግሖ ሓበሬታ ብውሕዱ 25 ዓድታት በቲ መጥቃዕቲ ከም ዝጽለዋ ገሊጹ እቲ ሰራዊት ነበርቲ ካሃሲ ኣይደልን ብምባል ንድሕነትኩም ክትብሉ ብቕልጡፍ ውፁ ዝኾነ ህዝቦላ ንወታደራዊ ንጥፈታት ዝጥቀመሉ ገዛ ዕላማ ክኸውን እዩ ክብል ኣጠንቂቖም ወሃብ ቃል ኣቪቻይ ኣድራኢ ብቕልጡፍ ናብ ሰሜን ሩባ ኣዋልኪዱ እዚ ማለት ኣብ መንጎ ቤይሩትን እቲ ቦርደር ዘሎ ገማግም ሰባት ከዓ ናብ ደቡብ ክኸዱ የብሎምን ናብ ገዛኹም እትምለሱሉ ውሕስ ግዜ ክንሕብረኩም ኢና ኢሎም ሰብ መዚ ሊባኖስ ብወገኖም ኣብ ጥቓ ሲዶን ዝርከብ ስደተኛታት ፍልስጤም ብነፈርቲ እስራኤል ከም ዝተሃርመ ገሊጾም ኣሎም ጸብጻባት ሮይተርስን ኤኤፍፒን እውን ነፈርቲ እስራኤል ነቲ ኣብ ሊባኖስ ዓበይ ማዕስከር ስደተኛታት ዝኾነ ኢን አል ሂላዌህ ከም ዝሃረማ ኣመልኪቶም ብሶኒ ምክትል መራሒ ህዝቦላ ናይ ምቃስም ኣብ ዝሃቦ መግለጺ ህዝቦላ ንእስራኤል ብመሬት ክገጥማ ድሉው ከም ዝኾነን እቲ ውግእ ምናልባሽ ነዊሕ ክኸውን ከም ዝኽእልን ተዛሪቡ ነይሩ ሰብ መዚ ሊባኖስ ብሰንኪቲ ካብ ዝሓለፈ ሰሙን ጀሚሩ ኣብ ልዕሊ ከባቢታት እቲ ሃገር ዝፍጸም ዘሎ መጥቃዕቲ እስራኤል 1,000
ሰባት ከም ዝተቐትሉን ድሮዋስታት 1 ሚልዮን ሰባት ከም ዝተመዛበሉን ይገልጹ። መራሕቲ ኣሜሪካን ብሪጣንያን እቲ ሕጂ ኣጋጢሙ ዘሎ ቅልውላው ፖለቲካዊ ፍታሕ ክመጽእ ብምግባር ክእለ ከም ዘለዎ ብምግላጽ ምቁራጽ ተጻብኦታት ክግበር ጻውዒት የቕርብሎም። እቲ ግጭት ሰፊሕ ዞባዊ ቅልውላው ከየስዕብ ዘስገን ሃገራት ናብ ሊባኖስ ዝካየዱ በረራታት ከቋርጹን ዜጋታተን ናይ ምውጻእ ስራሓት ክካየዱን ይገብራ ኣለዋ። ብሶኒ ምስ እስራኤላዊ መዘንኡ ዮአፍ ጋለንት ዝተዘራረበ ሚኒስትር ምክልኻል ኣሜሪካ ሎይድ ኦስቲን እስራኤላውያን ነበርቲ ሰሜን እስራኤል ካብ ህዝቦላህ ንምክልኻል ኣብ ከባቢ ደቡብ ዝርከብ ትሕቲ ቅርጺ ከዓኒ ኣሎ ኣብ ዝብል ከም ዝተሰማምዑ ሚኒስትር ምክልኻል ኣሜሪካ ዘወጽኦ መግለጺ የመልክት። እዚ ከም ዝናሃለወት መግለጺ ኣብ መወዳእታ ካብ ወታደራዊ ስርሒታት ናብ ዲፕሎማስያዊ መንገዲ ምዝምባል ኣገዳሲ ምዃኑን ጠቒሱ። ክልቲኦም ወገናት ኢራን ኣብ ልዕሊ እስራኤል ቀጥታዊ ወታደራዊ መጥቃዕቲ ክትፍጽም እንተፈቲና ከቢድ ሳዕቤን ከም ዘስዕቡን ኣጠንቂቖም ኣለዉ። ህዝቦላ ብዙሓት ከበድቲ ኣጽዋር ዝተዓጥቀ ጉጅለ ኮይኑ ካብ ሰራዊት ሊባኖስ ንላዕሊ ዝጠንከረን ኣብ ፓርላማ እታ ሃገር ፖለቲካዊ ውክልና ዘለዎ ፖለቲካዊ ምንቅስቓስ እዩ። ኣብቲ ሃገር ብዝገብሮ ማሕበራዊ ምንቅስቓስ እውን ልዑል ድጋፍ ከም ዘሎ ይፍለጥ። ሰመዘ ሊባኖስ ህዝቦላ ኣብ ዝወስዶም ስጉምታት ዝምልከት ትርኢቶ ሂቡን እዮም። ብዙሓት ግን እቲ ጉጅለ ናይ ባዕሉን ቀንዲ መዋሊቱ ናይ ዝኾነት ኢራን ረብሓታት ጥራይ እዩ ዝከላኸል ይብሉ። ኣሜሪካ፣ ብሪጣንያን ሕብረት ኤውሮጳን ዝርከበን ሃገራት ምዕራብ ህዝቦላ ጉጅለ ግብረ ሽበራ ከም ዝኾነ እየን ዝገልጻ። ብሰንኪ ኣብ ጋዛ ዝተወልዐ ኩናት ንኣስታት 1 ዓመት ምስ ህዝቦላ ኣብ ዝጸንሐ ስግረ ደባዊ ተጻብኦታት ዝተጸምደት እስራኤል ካብ ደባዊ ከባቢታት ሃገር ዝተመዛበሉ ዜጋታታ ብውሕስ መንገዲ ክምለሱ ከም እትደሊ ምግላጽያ ናብ መጥቃዕቲ ኣትያ ዘላ። ህዝቦላ ዋላ እኳ ተዳኺሙ እንተሃለወ ኣይተሳዕርን ዘሎ። እቲ ጉጅለ ሕጂውን ናብ ሰሜናዊ እስራኤል ሮኬታት ይትኩስ ከም ዘሎን ክሳብ ሕጂ ድማ ከበድቲ ኣጽዋር ሚሳይላት ነዊሕ ርሕቀት ከም ዝውንንን ይእመን። ዝርዝር መደረ ሚኒስተር ዑስማን ሳልሕ ክቡር አንቶኒዮ ጉተሬስ ዋና ጸሓፊ ሕብረት ሃገራት ዝኸበርኩም ወከልቲ ሃገራትን መንግስታትን ዝኸበርኩምን ዝኸበርክንን እዚ ኣኼባ ሓፈሻዊ ባይቶ ኣብ ኣገዳሲ መድረኽ ምስጋር ዓለማዊ ስርዓት እዩ ዝገባእ ዘሎ። ቅድሚ ናብቲ ቀንዲ ኣርእስቲ ምእታው ድማ ሓፂር ድሕረ ባይታ እውክወና ንምሃብ ቅድሚ ሓደ ዘመን ድሕሪ ቀዳማይ ኩናት ዓለም ኣብ ጥሪ 1920 ማሕበር ሃገራት ወይ ሊግ ኦፍ ኔሽንስ ክምስረት እንከሎ ዓለማዊ ሰላም ንምንጋስ ተባሂሉ እዩ ተበጊሱ። ማሕበር ሃገራት ከድምዕ ስለ ዘይከኣለ ካልኣይ ዓለማዊ ኩናት ተወሊዑ። ድሕሪ 25 ዓመታት መተካእታ ማሕበር ሃገራት ሕቡራት ሃገራት ወይ ዩናይትድ ኔሽንስ ኣብ ጥቅምቲ 1945 ካልእ ዓለማዊ ኩናት ንምግታን ዓለማዊ ሰላም ንምሓስን ተመስሪቱ። ዓለም ናብቲ ብዙሑል ኩናት ዝፍለጥ መዋዕል 2 ቀጽሪ ኣትያም ዝሑል ኩናት ምስ ኩሉ ዲናሚካቱ ሰላም ከይንገሰ ድሕሪ ኣስታት 45 ዓመታት ኣብ 1991 ብምፍታን ቀጽሪ ሶቪየት ነበር ኣኽቲሙ። ሓድሽ ሓደገኛ መዋዕል እንኮ ቀጽሪ ተበጊሱ። እንኮ ቀጽሪ ሓድሽ ስነ ሓሳብ ኣይነበሮን። ናይ ካልኦት ሃብትን ጸጋታትን ንምግባት ብሓይሊ ወይ ብጽልዋ ዓብሊልካ ግዛእ ዝብል ናይ ዕማኾሱ ሰዓት መዋዕላት ዝጸንሐ ናይ ባርነትን መግዛእትን ደግሲ እዩ። ከም ሳዕቤኑ እወጅ ኩናት ድረታ ጎይቶት እንኮ ቀጽሪ ኣብ ኤውሮጳ ብገፊሕ ብፍላይ ከዓ ኣብ ዩክሬን ዝካየድ ዘሎ ኣየንደራን ሳዕቤናትን ብተመሳሳሊ ሞገትን ንተመሳሳሊ ዕላማታትን ኣብ ኤስያን ጻር ቻይና ዝረአ ዘሎ ናይ ድረታ ምትኽታኽን ናብ ሓደገኛ መድረኽ ናይ ሚድያቡ ዘሎ ዓመታትን ኣብ ጎደቦና ጉዳይ ፍልስጤም ቀቲልካ ንምጽናት ዝተኣወጀ ኩናት ፈጢሮ ዘሎ ነውፅን ሓደገኛ ማዕባበሉን ኣብ ኣፍሪካ ብዝተፈላለየ ቦታታት ብዝተፈላለየ ብልሓታት መግዛእታዊ ባርነት ንምዕቃብን ንምንጋስን ዝካየድ ሽርሕታት ዘስዕቦ ዘሎ ቅልውላዋትን ዕንወትን ኣብ ላቲን ኣሜሪካ ተመሳሳሊ ሃይማናዊ መልኪ ንምርጋጽ ዝካየድ ቁሉዕ ምትእትታዋት ኣብ ኣሜሪካን ኤውሮጳን ንዝፈራኸሽ ዘሎ ልፍንትታትን እናዓበየ ዝኸይድ ህዝባዊ ተቃውሞታትን ንምቕጻይ ዝካየድ ሽጣራታት ደም ኣሜሪካ ክረአ ከሎ ናይ ዝሓለፈ 3 ዓስራት ወይ ዲኬድስ ናይ እንኮ ቁጽሪ ዕንደራታትን ንዴት ፍሽለትን ዘረጋግጽ ሕላገታት እዩ። ዝኸበርኩምን ዝኸበርክንን ኣብ ኩሎም ዝሓለፉ መዋዕላት ዓለማዊ ስርዓት ንምቕራጽ ንምውዳብ ዝተኻየዱ ፈተነታት ምእንቲ ርእሶም ሽቶ ይነበሮምን። ቅርጽታት ናብ ሽቶ ወይ ዕላማ መብጽሕ ኣገባብ እዩ ሜላ እዩ። ሰላም ወይ ርግኣት ከም ኩነት ናብ ራህዋን ዕቤትን እውን ናብቲ ናይ መወዳእታ ናይ ወዲ ሰብ ሃንቀውታ ንምብጻሕ ፍትሒ ንምርግጋጽ ፍትሓዊ ስርዓት ምንጋስ ማለት እዩ። ዓብለላን ዓለቕን ሓይልን ተህዲድን ዝምታን ምግባትን ዘይብሉ ፍትሓዊ ስርዓት ምርጋጽ ወይ ምውሓስ ማለት እዩ። ብመንገዲ ማሕበር ሃገራት ይኹን ብመንገዲ ሕብራት ሃገራት ኣብ ዝሓለፈ 100 ዓመታት ብህዝብታት ዓለም ሃንቀውታ ዝተገብረሉ ሽቶ ከዓ ፍትሓዊ ዓለማዊ ስርዓት ንምንጋስ እዩ ነይሩ። እቲ ሕቶ እዚ ባህግን ሃንቀውታን ህዝብታት ተጨብጥ ዶ ዝብል እዩ። እቲ ኾን መልሲ ኣይተጨበጠን እዩ። እዚ ስዕብ መውገታዊ መደምደምታ ከዓ ስለዘይተጨበጠ ተስፋ የቑርጽን እዩ። በኣንጻሩ ቆራጽነትን መኸተን ይሕል። ዝኸበርኩምን ዝኸበርክንን ተጋባእቲ ናይ ህዝቢ ኤርትራ ተመክሮ ከም ሓደ ካብ ኣሽሓት ኣብነታት ወሲድና ንምዝራብ ኣብዚ ናይ 3 መዋዕላት ታሳት 80 ዓመታት ድሕሪ ምኽታም ካልኣይ ኩናት ዓለም ህዝቢ ኤርትራ ናይ ናጽነት
ናጽነት መሰሉ ከይሰላስል ብሕዋት ዳላስ ኤርትራ ንስትራቴጂካዊ ረብሓታትና ኣይተገልግልና ስለዝተባህለ ናይ 50 ዓመታት ፖለቲካውን ዓጥቃውን ሓርነታዊ ቃልሲ ክካይድን ከቢድ መስዋዕቲ ክኸፍልን ምግዳዱ ጥራይ ዘይኮነ ብተመሳሳሊ ሃይመናዊ ሞገት ኣብ ዘበና ሰዕበ ቅልውላዋትን ዕንወትን ናይ ትማሊ ዝኽርታት እዩ ድሕሪ 1991 እውን እንተኾነ ብዝጠፈሸ መናቆቲ ሽጣራታት ደባዊ ግጭታት ህዝቢ ኤርትራ ጉዕዞ ሃገራዊ ህንፀቱ ቀሲኑ ከይቅጽል ዝተሃቀነ ፈጠራ ቅልውላዋት ዘኽሰሮ ዕድላትን ዘኸተሎ ዕንወትን ቀሊል ኣይነበረን ጽንዓት ህዝቢ ኤርትራ ግን ክምህ ኣይበለን ከም ወትሩ ጽንዓት ህዝቢ ኤርትራ ኣብ ጎኒ ፍትሒ ዘጨንቆም ሃይመናውያን ብፍሽለት ውድድታቶም እናተረበጹ ተጻብኦታቶም ምስ ምዕራጉ ነቲ ንመዋእላት አንጻር ሽበራን ዓለቆን ዝመከተ ህዝቢ ኤርትራ ንምቕጻዕ ንምስንኻል 2009 ብመሰረት መርትዖ ዘይነበሮ ቅሉዕ ሓሶት ፈብሪኾም እገዳስ ገዲዶም ኣብ 2018 እቲ እገዳ ተላዒሉ እኳ ተተባህለ ገና ዘይተመለሰ ዘሎ ሕቶ ብቐደም ስለምንታይ እገዳ ዝብል እዩ እገዳ ምስ ሕሱር ናይ ምሲጣን ዘመታትን ምጥቋስ ሸርሒታትን ቀጻልዮም ዝኸበርክንን ተመክሮ ህዝቢ ኤርትራ ጫፍ እምባ በረዲዩ ክበሃል ይከኣል ኣብ ልዕሊ ካልኦት ህዝብታት ኣብ ኣፍሪካ ላቲን ኣሜሪካ ኤሽያ ኤውሮጳን ኣሜሪካን ዝፍጸም ዘሎ ግፍዕታት ዕልቢ የብሉን በዚ ኣጋጣሚ ኣብ ልዕሊ ኤርትራ ዚምባብዌ ቬኔዙዌላን ኩባን ዝተስገደደ በይናዊ ስጉምታትን እገዳታትን ክለዓል ንምሕፀን መንጽር ጎብለላት ጫካ ከንግስዎ ዝደልዩ ስርዓት ሕቡራት ሃገራት ዝቐመሉ መትከላት ተብየሎ ልዕሊ ኩሉ ግን ህዝብታት ዓለም ሰላምን ርግኣትን ኣውሒሶም ልምዓትን ዕብየትን ረህዋን ዝረኽብሉ ፍትሒ ዘረጋግጽ ዓለማዊ ስርዓት ክወደድ ካብ ናይ ሓደ ሙሉእ ዘመን ነዊሕ ቃልስን መኸተን ብጽንዓት ዝሓየለ ምሕዝነት ምህናጽ ንዕድላት ዝግደፍ ሓደ ኣይኮነን ጎብለላት ጫካ ብገበናቶም ክሕተቱን ፍትሒ ክረጋገጽን ኣለዎም ሰናይ ሙንዮት የቐኒየለይ እምባርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናዶና ብዝፍጸም ሓደሽ ዜናታት ምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም